كلكم زعلان فاميلي كمين نيخم دحنا ديخم أنا دحنا إزقاير مسكن سخمون دحنا أختكم لي تسفى يقبر كلكم زعلكم وسلامكم بزحزح ترفرف يا للي لما عنتي نيشتكي زال نجاري حزالكم ماتي مالت كم زرعهم ويو من يمكن الرداد أي كألنا بقى أنس نايو علي زلو ساني والسنة لخويا خمس تريوار لخمنا بقى نتقراي كخدي حسيبا يخو مالتي مالت أزت أنحل مخنيات السيني إني خو قطعي مخقبر بيني بقى أنس منم بقى مقون كالعي كالكون منم نقر عملت كان زخونة قطعات أي نقارين خو بزح منم نقر سدسيلن لا بين خام معالقة لك بتعمل سلازت لأني እና ፕሮሰሱን ከም ጀመርኩ አፕላይ ከም ዝገበርኩ ነጊረኩም ነይረያና ዶክመንታይውን ስለዚህ ምጽኸው አው ከም ጾየ ዝኸድለኹ ማለትና ዋላ ዶክመንት ካለ ኾይ ኸል ነይረያ ግን አዙን ምንም ዝገበሮ ነገር ስለዚህ ይለ አው ምኻዲሕሸን ቢያንስ ንሽተ ከይዳ ንሶም ዘለን ነገር አረድ እዮም በደንብ ምናምን እና አውን ጸኒሕ አዙን ጸንሐሉ ነገር ስለዚህ ይለ ፕሮሰስ ንኾዳደ ይኽመጽና ዝንበር አዚስ ምንም ዝገበሮ ነገር የለኝ ከመዓልትና መዓልት ተስፋዬስ ኢነሉዝ ነገር ታይም ወዳህ ገብር በይኔ ምንም ዝገበሮ ነገር ስለዘይለ በቃ መኻዲ መማረጽኔን ማለት እዩ እና አጎኔ ኮይንኩም ትሕግዙን ለኹም ቴንክ ዩ ብጣዕሚ ክለኩም ይደሊ ካው ንሳምርና እንዳገውን ጸውያዮም ነይኹ አይ ነገርኩ ምን ዝነግረኩም ነገር ነኝ ለ ጸውያዮም እና ምስመጹ ክነግሮምያ ካው ትኬት ቆሪጸያ እና ያው ሰዓቱን ይቀርስ ስለዘለው ናይ ፍላይት ታይም ስለዛቀርላ ነውም ይመጹንለው ቶሎ ቶሎ ይለነውም ነገራ ከኸዲያ ማለት እዩ ኬት ከም ዝቆረጽኩ ከም ዝኸይድለኹን ማንም የተናገርኩ ነቃ ባዓለይ ወዳደይ ሁሉ ዋላን ፋሚሊ ነገር ኮምን ዋላን ነዳጊ ነገር ኮምን እና ሕዝ ጸውየ ንፋሚሊ ያው ከይደ ኦሬዲ ሰርፕራይዝ ክጎረም ያውኽርኒያም ንነዳጊ ግን ጸውየም ነይ ኾይ ሕዚ ክነግሮሜ ማለት እዩ ትኬት ከም ዝቆረጽኩ ክኸዲየ ክብሎም ከለኹ ከትርፉን እዮም ክምክሩ ግጸኛ ዝፍልጥ ነገር ብቻ ግን ትኬት ይካሪኦም የዝቆረጽኩ እና ያው ዜር ካረዶም ክርዶኑን ክምክሩ የሚል ይሓስ ማለት አነ እሶም ብዙሕ እዮም ዝለፍዑ ሰላም ሰላም ፋሚሊ ከመይ ነይኹም ደሕና ዲኹም አነ ደሕና ይዝጋይር መስከን ንስኹም ደሕና ክትኮኑ ለይ ተስፋ ይገብር ኩልኹም ዘለኹም ወሰላምኩም ብዝሕዝሕ ትርፍርፍ ያለለይ لما عنتي